أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام المدود፣ ዘም ምዱድ፣ ሕግታት ናይ መዲ። مد العارض للسكون፣ مد العارض للسكون ሓደ ካብ ናይ መደል ፈርዒ እዩ። ናይ ሕጂ ትምህርትና مد العارض للسكون ክትከውን እያ እንሻኣላህ። The word መድ means to elongate፣ መዲ ማለት ምስሓብ ማለት እዩ። መድ is extending the sound of a letter with one of the መድ letters። ሓደ ሕሩፍ ምስ ናይ ሕሩፍ ናይ መዲ ምስ ዝመፀና ነዚ ሕሩፍ ንስሕቦ ወይ ከዓ ንመጦ ድምፅና ማለት እዩ። ሓረካ ዝበሃል ከዓኒ measuring unit for መድ፣ ናይ መዲ መዐቀኒ እዩ። ኣብነት ክልተ ሓረካ፣ ኣርባዕተ ሓረካ ወይ ከዓ ሽዱሽተ ሓረካ ክንብል ከለና ክንዲ እቲ መዲ ሓረካ ንጥቀም ማለት እዩ። ሕሩፍ ናይ መዲ ኣሊፍ፣ ዋው፣ ያእ እዚኣቶም ሕሩፍ ናይ መዲ እዮም። ኣሊፍ ምስ ፈትሓ ወይ ከዓ ነስባ ስኩን ኮይኑ ይመፀና። ዋው ምስ ደማ ወይ ከዓ ሩፍዓ ኢልና ንፅውዖ ስኩን ኮይኑ ይመፅእ። ያእ ከዓ ምስ ከስራ ወይ ኪፍዳ ኢልና ንፅውዖ ስኩን ኮይኑ ይመፀና። مد العارض للسكون፣ መድ ማለት ከም ዝበልናዮ ምንዋሕ ወይ ከዓ ምስሓብ ማለት እዩ ድምፅና። ዓርድ ማለት ከዓኒ ግዝያዊ ወይ ከዓ ተምፐራሪ ተባሂሉ ይፅዋዕ። للسكون ማለት ከዓኒ ምስ ስኩን ማለት እዩ። ኣብዚ ሕጂ مد العارض للسكون፣ حروف መድ is followed by one other letter at the end of a verse and when we are stopped። ስለዚ ሕሩፍ ናይ መዲ ምስ ብድሕሪኡ ዝስዕብ ሕሩፍ ኣብ መወዳእታ ቃል ወይ ከዓ መዕረፊ፣ እዚ ከዓኒ ደው ክንብል ከለና ጥራሕ ንጥቀመሉ። ኣብዚ مد العارض للسكون ክልተ ሓረካ፣ ኣርባዕተ ሓረካ ወይ ከዓ ሽዱሽተ ሓረካ ይሰሓብ። ኤግዛምፕል ኣለና። ኣብነት ናይ مد العارض للسكون ኣብዚኣ ኣላትና ናይ መዲ ሕሩፍ ኣሊፍ እዩ፣ ስኩን ኮይኑ ምስ ፈትሓ ወይ ነስባ መፂና ኣሎ። ስለዚ እዚ مد العارض للسكون ጌርና ነዕርፍ። እዚ ከዓ ክልተ ሓረካ፣ ኣርባዕተ ሓረካ፣ ሽዱሽተ ሓረካ ክንስሕቦ ይፍቀደና እዩ። ኣብ መወዳእታ ዘሎ ሕሩፍ ከዓኒ ብስኩን ኢና ደው ንብል ማለት እዩ። مد العارض للسكون ተባሂሉ ከዓ ይፅዋዕ። ካልኣይቲ ኣብነት ኣላትና። مد العارض للسكون ጌርና ደው ንብል። ሕሩፍ ዋው ናይ መዲ ሕሩፍ እዩ፣ ምስ ደማ ወይ ሩፍዓ መፂና ኣሎ። ስለዚ እዚ ከዓኒ ክልተ ሓረካ፣ ኣርባዕተ ሓረካ፣ ሽዱሽተ ሓረካ ንሰሓብ። ከም ዝበልናዮ መወዳእታ ዘሎ ሕሩፍ ስኩን ኢና ንገብሮ። ሳልሰይቲ ኣብነት ኣለትና። مد العارض للسكون ጌርና ደው ንብል። እዚ ሕሩፍ ያእ ናይ መዲ ሕሩፍ እዩ፣ ምስ ከስራ ወይ ኪፍዳ መፂና ኣሎ። ስለዚ እዚ ከዓ ክልተ ሓረካ፣ ኣርባዕተ ሓረካ ወይ ከዓ ሽዱሽተ ሓረካ ክንስሕቦ ፍቀደና። مد العارض للسكون፣ ስኩን ከዓ ንገብሮ ኣብ መወዳእታ ዘሎ ሕሩፍ ማለት እዩ። ክንፈልጦ ዘለና ኣብነት እዚኣ ሱረቱል በይና፣ ሕጂ ትንፋስ እንተሓፂርና ኣብዚ ደው ክንብል مد العارض للسكون ክንጥቀም ንኽእል ኢና። ከም ዝበልናዮ ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ክሰሓብ ይከኣል እዩ። ደው ምስ በልና ተመሊስና ንድሕሪት ኢና ንቕፅል። ክንቅፅል ከለና ሕጂ እዚ መደ ጠቢዒ ኢና ንገብሮ፣ ምክንያቱ መደ ጠቢዒ እዩ ዘሎ። مد العارض للسكون ደው ጥራሕ ክንብል ከለና ኢና ንጥቀመሉ። ኣብ መደ ጠቢዒ ግን ክንቅፅል ከለና መደ ጠቢዒ ጌርና ሓረከቴን ስሒብና ንኸይድ ማለት እዩ። ፕራክሲስ ኣለና፣ ሙራጅዓ። እዚኣ ሱረቱል ፋቲሓ፣ how many مد العارض للسكون ኣለና ብለና ኣሎ። እዚ እንሻኣላህ በብሓደ ክንሪአን። ኣብዚኣ ኣላትና بسم الله الرحمن الرحيم ኢልና እንድሕር ደኣ ጀሚርና፣ እታ መወዳእታ ዘላ ሕሩፍ ያእ ምስ ከስራ ወይ ኪፍዳ መፂና ኣሎ፣ ናይ መዲ ሕሩፍ እዩ። እዚ ከዓ مد العارض للسكون ጌርና ደው ክንብል ንኽእል ኢና። ክልተ፣ ኣርባዕተ ወይ ከዓ ሽዱሽተ ሓረካ ክሰሓብ ይከኣል። መወዳእታ ዘሎ ሕሩፍ ከዓ ስኩን ጌርና ኢና ደው ንብል ማለት እዩ። ካልኣይቲ ኣብዚኣ ኣላትና ልክዕ ከምኣ፣ ሳልሰይቲ مد العارض للسكون ኣብዚኣ ኣላትና፣ ራብዐይቲ مد العارض للسكون ኣብዚኣ ኣላትና፣ ሓምሸይቲ مد العارض للسكون ጌርና ደው ንብል ኣብዚ ኣለና፣ ሻድሸይቲ مد العارض للسكون ኣብዚኣ ኣላትና፣ ሻውዐይቲ ከዓ መደል ዓርድ ሊስኩን ጌርና ደው ንብል ኣብዚኣ ኣላትና ማለት እዩ፣ እዚኣ መወዳእታ። ስለዚ ተሕቶና how many መደል ዓርድ ሊስኩን እያ ትብል ነይራ። ሸውዓተ መደል ዓርድ ሊስኩን ንጥቀም ኣብዚ። ኣብዚ ሕጂ ሸውዓተ ረኺብና ኣለና ማለት እዩ። ክልተ ሓረካ እንተጀሚርና ካብ መጀመርያ ክልተ ሓረካ ኢና ንውድእ ንብምሉኡ። ኣርባዕተ ሓረካ ተስሒብና ከዓ ኣርባዕተ ሓረካ ንውድእ ናይ መወዳእታ። ሽዱሽተ ሓረካ ተጀሚርና ከዓ ኩለን ከዓ ሽዱሽተ ሓረካ ንገብረን ማለት እዩ። ኣብዚ ናይ መደል ዓርድ ሊስኩን። ስለዚ ከምዚ ይመስል ናይ መደል ዓርድ ሊስኩን። والسلام عليكم ورحمة الله وبركاته.